سلام كبرات تخاتلتي نحجاب استدالو زيناتات اب تግራይ ዘሎ ከቢድ ኩነታት ዝገለጸ ዜና ዘ ጋርዲያን ኣብ ናይጄሪያ በአዲስ አበባ ዝመጹ ዕጸፋርስ ዘሰጋገሩ ናይጄሪያውያን ምትሓዞም ኣብ ዱባት ኢትዮጵያን ደቡብ ሱዳንን ዘጋጠመ ጎንጺ አሜሪካ በጉዳይ ዩክሬን ንቻይና መጠንቀቃ ኣብ ዩክሬን ዝተቀትለ አሜሪካዊ ጋዜጠኛን ዘድህስስ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጠውቁን ብኽብሪ ይዕድመኩም ኣብ ትግራይ ናብ ሕክምና ዝመጹ ዜጋታት ብሰንኪ ዘለዎ ዋሕዲ ናይ ኦክሲጅንን ካልእ ኣፋውስን ህይወቶም ይስእኑ ከም ዘለዉ ተገሊጹ ነዚ ጉዳይ ኣመልኪታ ማዕከን ዜና ዘ ጋርዲያን ዘርጊሓታ ኣብ ዘላ ዜና ብሰንኪ ዘለዎ ዋሕዲ ናይ ነዳዲ ከምኡ ድማ ተደጋጋሚ ምቁራጽ ኤሌክትሪክ ሓካይም ንሕሙማት ከኣልዩ ኣመና ተጸጊሞም ከም ዘለዉ እያ ሓቢራ ኣብ መንጎ ትግራይን መንግስቲ ፌደራል ኢትዮጵያን ዝተኻየደ ውግእ ክሳብ ሕጂ መዕለቢ ሲኢኑ 16 ኣዋርሕ ኣቕፂሩላ ኣብ ዘሎ ግዜ ብውድብ ሕብራት ሃገራት ትግራይ ኣብ ዕፅዋ ከም ዘላ ተጠቒሱ መንግስቲ ፌደራል ነቲ ዕፅዋ ኸልዕል ጻውዒት ቀሪቡሉ ነይሩ ድሕሪ ምባል ዘማዕከን ኣብ ሆስፒታል ዓይደር ዝሰርሑ ሓካይም እቶም ኣብዚ እዋን ህይወቶም ስእኑ ዘለዉ ሕሙማት ቀረባት እንተዝህሉ ብህይወት ክቕጽሉ ይኽእሉ ነይሮም እዮም እቲ ህይወቶም ስእኑሉ ዘለዉ ሕማማት ድማ ከተከላኸሎ ክሓውን ዝኽእል ነይሩ ብምባል ብሰንኪ ዘሎ ዕፅዋ ዘስዓበ ዋሕዲ መድሃኒት ብዙሓት ህይወቶም ብቐለልቲ ሕማማት ይስእኑ ምህላዎም ሓቢራ እዛ ማዕከን ሽሙ ዘይጠቐሰቶ ኣብ ሆስፒታል ዓይደር ዝሰርሕ ሓኪም ከም ዝሓበረ እቲ ዘሎ ሞት ናይ ሕሙማት ብሰንኪ ዋሕዲ መድሃኒት ኣብቲ ንሱ ዝሰርሓሉ ናይ መቐለ ሆስፒታል ጥራይ ዘይኮነ ኣብ መላእቲ ክልል ኣብ ዝርከባ ሆስፒታላት ዘጋጥም ተርእዮ ምዃኑ ብምሕባር ኣብ ዓድዋ ዝርከብ ካብቲ ኣብ ግዜ ኩናት ዝተፈጸመ ዝምታን ምዕናውን ዝተፈጸመሎም ሓደ ዝኾነ ካልእ ሆስፒታል ዝርከቡ መሳርሕቲ እውን ኣብታ ከተማ ሓድሽ ዝውለዱ ቆልዑ ብሰንኪ ዘሎ ዋሕዲ ሕክምናዊ ቀረባት ነቶም ሕክምናዊ ሓገዝ ዝደልዩ ብህይወት ከጽንሕዎም ይጽጎሙ ምህላዎም ከም ዝነገሮ ነዛ ማዕከን ይሓቢሩ ኣሃዱ ፀረ ዕጸፋርስ ናይጄሪያ ካብ ኢትዮጵያ ኣዲስ ኣበባ ናብ ናይጄሪያ ዝመጹ ዜጋታት ምስ ዕጸፋርስ ብዝተሓዝ ኣብ ዝሓለፉ 6 ሰሙናት 5 ግዜ ንጥርጥራት ኣብ ትሕቲ ቀይዲ ከም ዘእተወ ኣፍሊጡ ብመሰረት እቲ ኣሃዱ ዕጸፋርስ ናይጄሪያ ኣውፂዎ ዘሎ ሓበሬታ ኸኣ ኣብ ዝሓለፈ ወርሒ 1 ዕለት 19 ካብ ኣዲስ ኣበባ ብመንገዲ ኣየር ኢትዮጵያ ናብ ናይጄሪያ ዓዶም ዝመጹ ናይጄሪያውያን ምስ ዕጸፋርስ ብዝተሓዝ ኣብ ትሕቲ ቀይዲ ከም ዘእተወ ክገልጽ እንከሎ ምስቶም ኣብ ትሕቲ ቀይዲ ዝኣተዉ ድማ ኮካይን ዝበሃል ዕጸፋርስ ክኸውን ከም ዝኽእል ዝጠርጠር ሕሩጭ ዝኾነ ነገር ረኺቦም ከም ዘለዎ ሓቢሩ ኣብዚ መስርሕ ነቶም ናይ ዕጸፋርስ ኣሃዱ ኣባላት ፖሊስ ናይጄሪያውን ከም ዝተሓጋገዝዎም ክሕበር እንከሎ መዚ ጉዳይ ብዝተሓዝ ከዓ ሓደ ክርስቲያን ተባሂሉ ዝጽዋዕ ጥርጡር እውን ኣብ ትሕቲ ቀይዲ ኣትዩ ከም ዘሎ ተሓቢሩ እዚ ክርስቲያን ዝበሃል ጥርጡር ከዓ ካብ ፓኪስታን ዝተበገጸ ዕጸፋርስ ብመንገዲ ኣዲስ ኣበባ ገይሩ ናብ ናይጄሪያ የእትዩ ዝብል ክሲ ቀሪቡሉ ምህላው እውን ተሓቢሩሎ ካብ ደቡብ ሱዳን ዝመጹ ዕጡቓት ናብ ኢትዮጵያ ዞባ ጋምቤላ ሰሊኾም ብምእታው ሓደ ውልቀ ሰብ ክቆትሉ እንከለዉ ንእሽሓት ተቐመጥቲ እቲ ከባቢ ድማ ኣደዳ ምዝንባል ገይሮም ምህላው ተሓቢሩ ናይቲ ክልል ናይ ርክባት ሓላፊ ኡጎቱ ኦዲንጋ ዝሃቦ ሓበሬታ ከዓ እቶም ነቲ መጥቃዕቲ ዝፈጸሙ ዕጡቓት ህዝባዊ ምንቅስቓስ ደቡብ ሱዳን ኣብ ስርሒት ዝብል ሽም ዘለዎም ከም ዝኾኑ ድሕርቲ መጥቃዕቲ ከዓ ኣስታት 9,000 ነበርቲ እቲ ከባቢ ከም ዝጉዕዙ ከም ዝተገብረ ሓደ ድማ ህይወቱ ከም ዝሰኣነ ሓቢሩሎ እዚ ሓላፊ ርክባት ብተወሳኺ ብሰንኪቲ ኣብ ካልእ ከባቢታት ኢትዮጵያ ዘሎ ጎንጺ ኣብቲ ዶባት እኹላት ኣባላት ጸጥታን ሰራዊት ፌደራልን ከም ዘይነበሩ ብምሕባር ኣብቲ ከባቢ ዘሎ ናይ ጸጥታ ስግኣት እዩ ኣጉሊሑ ዝተዛረበ ኣብዚ እዋን ኣብ ዩክሬን ኩናት ይቕጽለሉ ኣብ ዘሎ እዋን ኣብ ዩክሬን ይሰርሕ ዝነበረ ኣሜሪካዊ ጋዜጠኛ ኣብ ከተማ ኢርፒን ከም ዝተቐትለ ፖሊስ ዩክሬን ኣፍሊጡ ወዲ 50 ዓመት ጋዜጠኛን ኣዳላዊ ፊልምን ብረንት ሮኖድ ኣብቲ ዞባ ዝሰርሕ ዝነበረ ኮይኑ ሓለቓ ፖሊስ ከተማ ኪየቭ ኣንድሬ ነቢቶቭ ድማ ብወታደራት ሩስያ ከም ዝተቐትለ ካልኦት ክልተ ጋዜጠኛታት እውን ተጎዲኦም ናብ ሆስፒታል ተወሲዶም ኣለዉ ኢሉ ኩናት ዩክሬን ካብ ዝለዓል ንነጀው እቲ ኩናት ሽፋን ዝህቡ ጋዜጠኛታት ወጻኢ ግዳይ ሞት ክኾኑ እንከለዉ እዚ ሕጂ ኣጋጢሙ ዘሎ ናይ መጀመርታ ኣይኮነን ጉድኣት ካብ መንጎ ዝበጽሖም ጋዜጠኛታት ጆዋን ኣርዶንዶ ንሓደ ኢጣልያዊ ጸብጻበ ከም ዝገለጸሉ ተኽሲ ኣብ ዝተኸፍተሉ እዋን ብሓደ ከም ዝነበሩ ድሕሪ ምግላጽ ኣብ ኢርፒን ካብ ዘለዉ ድልድላት ስግር እቶም ቀዳሞት ኢና ነርና ንዝወፁ ካልኦት ስደተኛታት ንምቕዳሕ እናኸድና ኢና ነርና ካብኡ ናብ መኪና ኣቲና ክብል እዩ ኣብቲ ብትዊተር ተዘርግሐ ተንቀሳቓሲ ምስሊ ዝዛረብ ንሱ ወሲኹ ናብቲ ካልእ ድልድል ክወስደና ሰብ ረኺብና ኬላ ምስ ሓለፍና ኣብ ልዕሊና ክትኩሱ ጀሚሮም ካብኡ እቲ መራሒ መኪና ተጠውዩ ግን ምትኳስ ቀጺሎም ብረንት ሮኖልድ
ዝተተኮሰ ጥይት ኣብ ክሳዱ ክውቃዕ ርአዮ ኢሉ ሩኖት ካብ ኒውዮርክ ታይምስ ከም ዝተዋሃበ ዝገልጽ መለለይ መንነት ኣብ ማሕበራዊ ሚድያ ተዘርጊሑ ኣሎ። ጋዜጣ ኒውዮርክ ታይምስ ድማ ብሞት ሩኖት ኣዝዩ ከም ዝሓዘነ ብምግላጽ ሩኖት ኣብ ዩክሬን ንኒውዮርክ ታይምስ ይሰርሕ ኣይነበረን ኢሉ ሩኖት ኣብ 2015 ንመወዳእታ ግዜ ነታ ጋዜጣ ከም ዝሰርሕን እቲ ሒዝዎ ዝነበረ መለለይ መንነት ድማ ቅድሚ ዓመታት ኣገልግሎቱ ከም ዘብቅዐን ኣፍሊጡ። መግለጺ ኒውዮርክ ታይምስ ተዓዋቲ ሽልማት ቢቦይ ጋዜጠኛን ኣዳላዊ ፊልምን ብረንት ብዙሕ ግዜ ምስ ሓው ብምዃን ከበድቲ መደባት ከም ዘዋደደ ሓቢሩ ኣሎ። ብረንት ሩኖት ቅድሚ ሕጂ ካብ ኣፍጋኒስታን ዒራቅን ሃይትን ጸብጸባት ኣመሓላሊፉ ዝፈልጥ ኮይኑ ነቲ ኣብ 2014 ብዛዕባ ምዕጻው ኣብያተ ትምህርቲ ቺካጎ ብተኸታታሊ ዘዳለወ ሰነዳዊ ፊልም ንሽልማት ቢቦይ ኣዋርድ ተዓዊቱሉ እዩ። ሩኖት ዝበዝሕ ግዜ ኣዳላዊ ፊልም ዝኾነ ሓው ክሬግ ዝሰርሕ ክሬግ ናብ ዩክሬን ምስኡ ተጓዒዙ ዲ ኣይተጓዓዘን ግና ክሳብ ሕጂ ዝተፈልጠ የለን። ቅድሚ ሕጂ ሩስያ ኣብ ኪየቭ ንዝርከብ መደበር ቴሌቪዥን ኣብ ዝደብደበትሉ እዋን ዩክሬናዊ በዓል ሞያ ካሜራ የቭሄኒ ስካም ከም ዝተቐትለ ዝፍለጥ ኮይኑ ድሕሪ ሒደት መዓልታት ከዓ ብሪጣንያዊ ጋዜጠኛ ብዝተተኮሰ ብረት ቆሲሉ ነይሩ እዩ። ቻይና ነቲ ሩስያ ኣብ ልዕሊ ዩክሬን ትገብሮ ዘላ ወራር እንተሓጊዛ ከቢድ ሳዕቤን ክወርዳ ምዃኑ ሕቡራት መንግስታት ኣሜሪካ ኣጠንቂቓ። ኣስማቶም ዘይተጠቕሰ ሰበስልጣን ኣሜሪካ ተወኪሰን ዝተፈላለያ ማዕከናት ዜና ኣሜሪካ ከም ዘረጋገጾ ሩስያ ወራር ኣብ ልዕሊ ዩክሬን ድሕሪ ምጅማራ ካብ ቻይና ወተሃደራዊ ሓገዝ ሓቲታ ነይራ እያ ኢሎም። ኤምባሲ ቻይና ኣብ ሕቡራት መንግስታት ኣሜሪካ ግና ብዛዕባ እዚ ጉዳይ ኣፍልጦ ከም ዘይብሉ ገሊጹ ኣሎ። እዚ ብኣሜሪካ ዝስማዕ ዘሎ መጠንቀቕታ ቅድሚቲ ሎሚ ሰኒ 14 መጋቢት ዝካየድ ርክብ ላዕለዎት ሰብ መዚ ኣሜሪካን ቻይናን እዩ። ኩነታት ዩክሬን ሩስያን ካብ ዝተኸስተሉ ግዜኣት ሒዛ ቻይና ነታ ናይ ነዊሕ እዋን መሻርክታ ዝኾነት ሩስያ ዘለዋ ጽኑዕ ደገፍ ዘንጸባርቕ መግለጽታት ከተቃሊሓ ተሰሚዓ። ብጭቡጥ ዘቕረበቶ ወተሃደራዊ ይኹን ቆጠባዊ ደገፍ ግን ዛጊት ኣይተረኣየን ኣሎ። እዚ ይኹን እምበር ማዕከናት ዜና ኣሜሪካ ንላዕለዎት ሰበስልጣን ተወኪሰን ከም ዘቃልሕኦ ሩስያ ኣብ ዝቐረበ መዓልታት ድሮናት ዘጠቓልል ወተሃደራዊ ደገፍ ካብ ቻይና ከም ዝሓተተት እዮም ገሊጾም። ግብሪ መልሲ ቻይና ግን ኣይተፈልጠን ኣሎ። ጃክ ሱሊቫን ኣማኻሪ ፀጥታ ኣሜሪካ ምስ ሲኤንኤን ኣብ ዝገበሮ ቃለ መጠይቅ ከም ዝበሎ ቻይና ንሩስያ ደጊፋ ዝኾነ ይኹን ሓገዝ ምስ ትገብር መጠነ ሰፊሕ ማዕቀብ ከኸትለላ ምዃኑ ብንጹር ንመንግስቲ ቻይና ከም ዘፍለጦ ሓቢሩ። ንሱ ኣብ ዘረብኡ እዚ ማዕቀብ ሩስያ ትንፋስ እትሰኹዓሉ ዝኾነ ይኹን ሓገዝ ካብ ዝኾነት ሃገር ንኸይትረክብ እዩ። ቻይና ምናልባት ሙሉእ ዝርዝራዊ ኣፍልጦ እኳ እንተዘይኮነ ብዛዕባ እቲ ፑቲን ዝወጥኖ ዝነበረ መደብ ግን ኣፍልጦ ከም ዝነበረያ ኣሜሪካ ተኣምን። ምክንያቱ ፑቲን ከምቲ ንኢሮጳውያንን ካልኦትን ዝሓሰቡ ንዓኣቶም እውን ሓሲቦም ክኸውን ይኽእል እዩ ክብል ተዛሪቡሎ። ጃክ ሱሊቫን ምስ ያንግ ጄቺ ኣባል ወሳነ ኣካል ቻይና ዝኾነ ፖለቲካዊ ቤት ጽሕፈትን ኣቦ ወንበርን ኮሚሽን ጉዳያት ወጻእን ሎሚ ሰኒ ኣብ ሮማ ክራኸብ እዩ። ኣብ ርክቦም ሱሊቫን ቻይና ንሩስያ ዘለዋ ደገፍ እንተኣዛይዳ ብዛዕባ ክኽተለላ ዝኽእል ሳዕቤን ተነጽሎ ከነጽር ምዃኑ ኣገልግሎት ዜና ሮይተርስ ገሊጹ ኣሎ። ኣፈኛ ኤምባሲ ቻይና ኣብ ኣሜሪካ ሊ ፖንጉ ንማዕከናት ዜና ኣሜሪካ ኣብ ዝሃቦ ቃል ዝኾነ ብዛዕባ እቲ ብሩስያ ተሓቲቱ ዝበሃል ዘሎ ሓገዝ ከም ዘይሰምዐ ኣፍሊጡ። ሊ ወሲኹ ኣብዚ እዋን ቀዳምነት ዝወሃቦ ጉዳይ እንተሃልዩ እዚ ወጥሪ ናብ ዝበኣሰ ደረጃ ከይዓርግን ካብ ቁጽር ወጻኢ ከይከውንን ምድራት እዩ። ቅቡልነት ዘለዎ ጸጥታዊ ስግኣት ሩስያ ከዓ ብዕቱብ ክረአ ኣለዎ ኢሉ። ቻይና ክሳብ ሕጂ ንወራር ሩስያ ካብ ምኹናን ተዓቂባ እያ ዘላ። መንግስታውያን ማዕከናት ዜና ቻይናን ሰበስልጣን ቻይናን ግና ፍሉይ ወተሃደራዊ ስርሒት ንዝብል ወግዓዊ መግለፂ ሩስያ ጥራሕ ብምቅላሕ እንተዘይኮይኑ ከም ወራር ነቲ ፍጻመ ኣይገልጽዎን ኣለዎ። ነቲ ኣብ ዝቐረበ መዓልታት ብሩስያ ዝተፈነወ ዝንቡዕ ጸብጻብ ናይቲ ኩናት እውን ከም ዘለዎ እዮም ደጊሞሞ። እዚ ኮይኑ እናሃለወ ግን ቻይና ኣብ ልዕሊ ልኡላውነት ዩክሬን ዘለዋ ነቕ ዘይብል ደገፍ ገሊጻላ። መጽዋዕታ ሰላም ብምቕራብ ድማ እዚ ኩናት ብዲፕሎማስያዊ መንገዲ ምእንቲ ክዓርፍ ክትሕግዝ ድልውነታ እውን ኣረጋጊጻ እያ ዘላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።